ሰላም ሰላም ንዓኹም ይኹን ኣብ ኩሉ ኩርናዓት ኮንኩም ትከታተሉና ዘለኹም፣ ብፍላይ ድማ ኣብ ሃገረ ሽወደን እትቕመጡ። ለማዓንቲ ብዛዕባ መዕሸጊ ማኪና ወይ ፓርከሪንግስሺልታር በብሓደ ክንሪኦም ክንፍትን ኢና። ነዚ ዘዳለዉ ሳሚ ስልጣን እየ። ኣብ ዩቱብ ድማ፣ ኣብ ዩቱብ ኣቲኹም ደሊና ቲቪ ኩም ኢልኩም ጽሒፍኩም፣ ደሊና ቲቪ ኩም ኢልኩም ጽሒፍኩም ኣብኡ ኣቲኹም ፎሎው ክትገብሩና ትኽእሉ ኢኹም። ንሕና ድማ በዛ ዓቕምና ዝተፈላለየ ንዓኹም ይጠቅም እዩ ዝበልናዮም ነገራት ሒዝና ናባኹም ከነብሎም ኢና። እዘን ሰለስተ ኣዋልድ ዘለዋ ኣብኣ ጠዊቕኩም ፎሎው ክትገብሩና ትኽእሉ ኢኹም። እምበኣርከስ ናብቲ ፓርከሪንግስሺልታር ንመለስ። ዝተፈላለዩ መብዛሕትኡ ግዜ ዘጋጠሙ ፓርከሪንግስሺልታር ወይ መብዛሕትኡ ግዜ ኣብ ዝተፈላለዩ ቦታታት ዝጸንሑ ኢና ክንርኢ። ለማዓንቲ እምበኣር በዚ ሁቭድሌድ ክንጅምር ኢና ዘመልክተሉ ዘለኹ። እዚ ድማ ሁቭድሌድ ኮይኑ ናትካ ማኪና እንዳዘወርካ ማለት እዩ፣ ንዓኻ ዝህብ እዩ ማለት እዩ። ኣብዚ ድማ ዝኾነ ፓርከሪንግ ማኪና ክትዕሽግ ኣይትኽእልን ኢኻ። ብየማን ጸጋም ዘለዋ ማኪና ድማ ንዓኻ ንኽሕልፋኻ ቨልኒንግስፕሊክት ወይ ከዓ ንስኻ ንኽትሓልፍ ግቡእኻ እዩ ማለት እዩ። ከምዚ ዝበለ ፓርከሪንግ እንተንርኢ ኢኸ? እወ፣ ከምዚ ዓይነት ፓርከሪንግ መብዛሕትኡ ግዜ ዘጓንፈና ኮይኑ፣ እዚ ድማ ካብ ሶኒ ክሳብ ዓርቢ ዘሎ ግዜ 24 ሰዓት ማኪናኻ ክትዕሽግ ትኽእል ኢኻ። ቀዳምን ሰንበትን ግን ማኪናኻ ክሳብ ዝደለኻዮ ክትዕሽጋ ትኽእል ኢኻ። እዚ ማለት ፍሪት እዩ። ሕራይ እምበኣር፣ እዚ ቲሌግስቶቭላ ይበሃል። እዚ ድማ፣ እዚ ከምዚ ንሪኦ ዘለና ፓሬንተስ ዘይብሉ ወይ እዛ ቀዳመይቲ ዘመልክታ ዘለኹ ማለት እዩ። ካብ ሶኒ ክሳብ ዓርቢ ዘሎ ግዜ የመልክት። ንሱ ድማ ካብ ሰዓት 8 ክሳብ ሰዓት 5 ዘሎ ሰዓት የመልክት ማለት እዩ። ካልኣይ ግዜ ምስ ንርኢ፣ ኣብቲ ካልኣይ ምስ ንርኢ፣ ኣብ ፓሬንተስ ኣትዩ ዘሎ ቀዳም ወይ ከዓ ፎረ ሮድ ዶግ እዩ ዝሰርሕ ማለት እዩ። ኣብዚ መበል ሳልሰይቲ ዘላ ድማ ሰንበት ወይ ከዓ ሮድ ዶግ የመልክት ማለት እዩ። ፈሊጥኩሞ ክትኾኑ እዚ ቁሩብ የደናግረካ፣ እዚ ፎረ ሮድ ዶግ፣ ሮድ ዶግ የደናግረካ እዩ። ግን ኣብቲ ናትኩም ካላንደር ኣቲኹም ሮድ ዶግ ድዩ ወይ ኣይኮነን ክትፈልጥዎ ትኽእሉ ኢኹም። መብዛሕትኡ ግዜ ኣብቲ ናት ካላንደር ሮድ ዶግ የርእየካ እዩ ማለት እዩ። ሮድ ዶግ ሕጂ ከም በዓል ኮይኑ፣ ከም ንኣብነት ፖስክ ወይ ከዓ ፋሲጋ ማለት እዩ። ሕጂ ሮድ ዶግ ይጽዋዕ ማለት እዩ ኣብ ስቫርያ። ኦኬ፣ እምበኣርከስ ከምዚ ንሪኦ ዘለና ኣብዚ ስእሊ፣ ከምዚ ዓይነት ፓርከሪንግ ማለት እዚኣ ብሉዋ ሰማያዊት ፓርከሪንግ፣ ኣብ ትሕቲኣ ድማ ናይ ሩልስቱል ዘለዋ ኮይና፣ እዚ ንፍሉያት ሰባት ዝወሃብ ፓርከሪንግ እዩ። እዚ ድማ ኣብ ከምዚ ዓይነት ቦታ ፓርከሪንግ ክትገብር ድማ ፍቓድ ወይ ወረቐት ክህልወካ ኣለዎ። መብዛሕትኡ ግዜ ኣብ ዝተፈላለዩ ቦታታት ምስ እንመጽእ ቦታ ስኢንና ኢልና ፍሪ ተሃልዩ ኣብዚ ፓርከሪንግ ክንገብር ኣይግባእን። ምኽንያቱ እቶም ፓርከሪንግ ኣብዚ ዝገብሩ እቶም ጸገም ዘለዎም ማለት እዩ። ከምዚ ንሪኦ ዘለና እዚ ሰብኣይ ኣብ ሩልስቱል እዩ ኮፍ ኢሉ ዘሎ ማለት እዩ። ስለዚ ንከምዚኦም ዓይነት ዝበለ ሰባት እዩ ዘፍቅድ ማለት እዩ። እዛ ፓርከሪንግ እዚኣ ድማ ንሪኣ ከም ዘለና ኣብዚ ታሕቲ ንሪኦ እንሀለና ኣብዚ ዘመልክተሉ ዘለኹ፣ እዚ እታ ማኪናኻ ከመይ ገይራ ክትዕሸግ ከም ዘለዋ ዘመልክት እዩ ማለት እዩ። እዚ ትሪእዎ ዘለኹም እታ ማኪና ትኽ ኣቢልካ ክትዕሽጋ ትኽእል ኢኻ ማለት እዩ። ካልእ ዓይነት ከዓ ክሪአኩም እየ። እዚኣ ድማ ንጋድም ኮይኑ እቲ ሕንጻጽ ከምዚ ትርእይዎ ከምዚ ጌርካ ማኪናኻ ክትዕሽጋ ኣለካ ይብለና ኣሎ ማለት እዩ። እዚ ድማ መብዛሕትኡ ግዜ ኣብ ጎደናታት ኮይኑ ከምዚ ጌርና ማኪናኻ ክትዕሽግ ኣለካ ይብለካ ማለት እዩ። ስለዚ ዝተፈላለየ መዐሸጊ ናይ ማኪና ከመይ ጌርካ ከም ትዕሽገን ዘመልክት ኣሎ ማለት እዩ። ከርእየኩም እየ ብስእሊ። ንኣብነት እዛ ናይ ቀዳመይቲ ኣብ ታሕቲ ዘሎ ከምዚ ጌርካ ተኻቢልካ ክትዕሽግ ትኽእል። እዚአን ድማ ከምዚ ትርእይዎም ዘለኹ ካልኣይቲ ማለት እዩ፣ ከምዚ ትርእይዎም ዘለኹም ጌርካ ክትዕሽግ ትኽእል። እዛ ሳልሰይቲ ድማ ንጋድም ኮይኑ ከምዚ ትርእይዎ ዘለኹም ጌርካ ክትዕሽግ ትኽእል ማለት እዩ። ከምዚ ምስ እንረክብ ከ? እወ፣ ከምዚ ምስ እንረክብ ኣብ huvudled ማለት እዩ። ንኣብነት እንዳዘወርና ካብ ሓደ ቦታ ናብ ሓደ ቦታ ማለት እዩ። ከምዚ ምስ ንረክብ፣ ሕጂ ደኺምና ክንዕርፍ ምስ እንደሊ እንታይ ክንገብር ንኽእል? እቲ ግዜ ክንሪኦ ኣለና። ኦኬ፣ ሕጂ ልክዕ ኣብዛ ናይ እዚኣ parkering ማለት እዩ። ኣብዚ ካብ ሰዓት 8 ክሳብ ሰዓት 5 ዘሎ måndag till fredag እዩ ዘመልክት ዘሎ። ሕጂ እዚኣ ነስተውዕል። ብኸመይ ካብ ሶኒ ክሳብ ዓርቢ ይብል ኣለኹ? እዚ ካብ ሶኒ ክሳብ ዓርቢ ጥራይ እዩ ዘመልክተና ዘሎ። ወላ ሓንቲ parentes የብሉ፣ ወላ ሓንቲ ቀይሕ ናምበር የብሉ። ስለዚ እዚ ካብ ሶኒ ክሳብ ዓርቢ የመልክተና ኣሎ። ስለዚ ካብ ሶኒ ክሳብ ዓርቢ ዘሎ ካብዚ ሰዓት እዚ ክሳብ ሰዓት 5 parkering ክንገብር ይፍቀደና ማለት እዩ። እንተዘይኮይኑ ግን parkeringsförbud ወይ ከዓ ማኪናኻ ክትዕሽግ ኣይትኽእልን ኢኻ ማለት እዩ። ንድሕሪ ሰዓት 5 ማለት እዩ። ከምዚ ምስ ዝኸውን ከ? እዛ ንሪኣ ዘለና ብጫ väjningsplikt ትበሃል ኮይና፣ ከምዚ ኣብ ታሕቲ ንሪኦ ዘለና ድማ tydlig ወይ ከዓ ከምዚ መነፀሪ ወይ ከዓ ታሽሙ ዘርእየና ማለት እዩ። ግድን ኣብዚ ምስ በፃሕኻ፣ እዛ ቀያሕ ማኪና ንዝውር ኣለና ማለት እዩ። ኣብዚ ምስ በፃሕኻ ጠጠው ክትብል ኣለካ። እዚ du måste inte stanna፣ ግድን ጠጠው ከተብላ ኣይግባኣካን እታ ማኪና። ቀሰይ ኢልካ ምሽ ትኸይድ። ማኪና ምስ ዘይህልዋ ግን ናብ ዝደለኻዮ ኣረጋጊፅካ ክትኸይድ ትኽእል ኢኻ ማለት እዩ። ማኪና ከምዚ ንሪአን ሓንቲ ቀያሕ በዚ ትመፅእ ኣላ፣ ሓንቲ gul ድማ በዚ ትመፅእ ኣላ። ስለዚ ንሕና ኣነ ይመፅእ ኣለኹ በዚ፣ ግድን ኣብዚ ጠጠው ክብል ኣለኒ። ምክንያቱ ማኪና የርኢ ኣለኹ። ስለዚ ናፃ ስለ ዘይኮነ ጠጠው ክብል ይግደድ እየ። ምክንያቱ väjningsplikt ማኪና ምስ ዝህሉ ንስኻ ንዕኦም ክትሕልፎም ትኽእል ኢኻ። ምናልባት huvudled ከም ዝሪኦ ዘለኹ huvudled ዘለዎም እዩ ዝመስል ዘሎ። ወላ ሓንቲ väjningsplikt የብሉን። ንዓይ väjningsplikt ስለ ዘለኒ ንዕኦም ክሕልፎም ይግደድ ማለት እዩ። ኦኬ የሕዋት፣ ከምዚ ምስ እንረክብ ከ? ኦኬ፣ flervägsväjning ይበሃል እዚ። ሕጂ ኣብዚ ቦታ እዚ፣ ኣብዚ መፂና ኣለና ኩላትና። ኣነ እዛ ቀያሕ ማኪና ሒዘ መፂ ኣለኹ። ዮሃንስ እዛ ቀያሕ ማኪና በዚ ሒዝዋ መፂ ኣሎ። ሳሚ ድማ እዛ ማኪና ብጫ በዚ ሒዝዋ መፂ ኣሎ። ስለዚ መን እዩ ደኣ ኣብዚ ክሓልፍ ዘለዎ ቀዳምነት? ኦኬ፣ እዚ ኩላትና hänsyn ክንገብር ኣለና። ተረዲኹምኒ? ማለት ተሓላሊና ኢና ንሓልፍ። ኣብ ከምዚ ቦታ flervägsväjning ተሓላሊና ኢና ንሓልፍ። ስለዚ ኣነ መፂ ኣለኹ፣ እዚ መፂ ኣሎ፣ እዚ መፂ ኣሎ። ሕጂ ኣነ ቀዲመ ስለ ዝመፃኹ እዚ ተሓላሊና ማለት እዩ። ንዓይ ከሕልፉኒ ይኽእሉ ማለት እዩ። ኣነ ከዓ ክሓልፍ ይኽእል። እወ። እምበኣርከስ ከምዚ ምስ ንረክብ ከ? ኦኬ፣ ከምዚ ምስ እንረክብ stopp ሂብኒ ኣሎ ንዓይ በዚ ማለት እዩ። እዛ ቀያሕ ማኪና ሒዘ ኣለኹ። በዚ ድማ ንህለ ማለት እዩ። ሓደ ዝኾነ ምልክት ኣይርእን ዘለኹ። ኣነ ግን ምልክት ኣብዚ ኣለኒ፣ stopp ይብለኒ ኣሎ። ሕጂ እዚ ማኪና ተሃሉ ኣይተሃሉ stopp ስለ ዝብለኒ ዘሎ፣ ቀይሕ ማለት stopp ስለ ዝብለኒ ዘሎ፣ ኣብዚ መፅየ ግድን ጠጠው ክብል ኣለኒ። ማኪና ይምፃእ፣ ማኪና ይሃልዋ ኣይሃልዋ። ስለዚ ግድን ኣብዚ ጠጠው ክብል ኣለኒ ኣነ። ጠጠው ኢለ ድማ ብክልቲኡ sidor ሪኤ ናብቲ ዝደለኹ ኣንፈት ናፃ ምዃኑ ኣረጋጊፀ መገደይ ክቕፅል ይኽእል ማለት እዩ። እዚ ድማ stopp ይበሃል። ሕጂ መብዛሕትኡ ግዜ ኣነ ዘጋጠመኒ ማለት እዩ፣ ኣብ ፈተና ክትፍተን ከለኻ ነዚ ብጣዕሚ እዮም ዝርእዩ። ሕጂ ኣብ ከምዚ ክትበፅሕ ከለኻ ወይ ዝኾነ ከዛርቡኻ ንኣብነት ይፍትኑ እዮም ማለት እዩ። ቴስታ ክገብሩኻ፣ ምናልባት ይኽእሉ እዮም። ሕጂ ከመይ ንስኻ ናትካ ተኣሽሙ ሲ ከመይ እዩ ክርእዩ ከብሉ ይኽእሉ እዮም ማለት እዩ። ስለዚ ወላ ምስ ትራፊክ ኣብቲ ናይ ትምህርትኻ ክትዝውር ከለኻ ማለት እዩ፣ መብዛሕትኡ ግዜ ይሕብሩኻ እዮም። ስቶፕ እንድሕር ኮይና ግድን ጠጠው ክትብል ኣለካ እዮም ዝብሉኻ። ኦኬ፣ ነስታ እዚኣ ከምዛ ክሳብ ሕጂ እዛ ቀያሕ ማኪና ሒዘ ኣለኹ። ኤግዛምፕል ብኣ ንኸይድ። ሕጂ ኣብዚ መፅእ ኣለኹ። እዞም ብየማነይን ጸጋመይን ዘለዉ እዚ ሕንጻጽ ስሉስ ኩርናዕ ዝመስል ንህልዎም፣ ግን እታ ብጫ ቨልኒንግስፕሊት የላን፣ የላ ማለት እዩ። ግን ከምዚኣ ስብርባር ሕንጻጽ ዝመስላ ስለ ዘለዎም ንሶም ጠጠው ኢሎም ብሕጊ ተገዲዶም ንዓይ ከሕልፉኒ ኣለዎም ማለት እዩ። ሕጂ ሮይኒ መጽየ፣ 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 መጽየ። ኣብዚ ምስ መጻኹ መብዛሕትኡ ግዜ ሁቭድሌድ ድሕሪ ኮሽኒንግ እዩ ዝመጽእ። ስለዚ ኣብዚ ምስ መጻኹ እውን ወላ ኮሽኒንግ እንተረኺበ ወይ መስቀላዊ ጽርግያ ንሶም ጠጠው ኢሎም ንዓይ ከሕልፉኒ ይግደዱ። ምኽንያቱ ኣነ ሁቭድሌድ ኣለኒ ማለት እዩ። ሁቭድሌድ እንድሕር ሃሊካ ንስኻ ክትኸይድ ትኽእል ወይ ክትቕጽል ትኽእል መገድኻ። ግን መብዛሕትኡ ግዜ ኣነ ክሕብረኩም ዝደሊ ኩሉ መዓልቲ ናተይ እዩ መገዲ ኢልካ ዘይምህዋኽ። ምኽንያቱ ኩሉ ሰብ ክጋገ ይኽእል እዩ። ማለት እዚ ሓደ ተሃዊኹ ክመጽእ ወይ ከዓ ብዝተፈላለየ ምኽንያት ኩሉ ሻዕሲ ጥንቁቓትሲ ክንኸውን ኣለና ማለት እዩ። ኣብ ትራፊክ ወላ 1000 ግዜ እኮ እቲ ናትና ተዋሂብና ዘሎ ናትና ምስ ዝኸውን ማለት እዩ። ኦኬ፣ ከምዚ ምስ ዝኸውን ከ? ኦኬ፣ እዚ ብጫ ማኪና ናብ የማን ብኡ ናቱ ማለት እዩ፣ ናብ የማን ነጆ ንጸጋም ነጆ ይኸይድ ኣሎ። ኣነ ድማ መጽየ ናብኣ ብሓንሳብ መገዲ ንኸይድ ኣለና። ስለዚ ኣብዚ ቀዳምነት ክወሃብ ዘለዎ ወይ ቀዳምነት ክሓልፍ ዘለዎ መን እዩ? ስለዚ ወላ ሓንቲ የብልናን ኣብዚ፣ ተረዲኹምኒ? ወላ ሓንቲ የብልናን። ስለዚ ኣብዚ ወላ ሓንቲ ምልክት የብልናን። ስቶፕ የብለይ፣ ቨልኒንግስፕሊክት የብለይ፣ ወላ ሓንቲ ዝሕብር የብለይን። ስለዚ እንታይ ይገብር ኣለኒ? ስፔኒንግስሬግለር ጀለር ይበሃል። ስፔኒንግስሬግለር ይበሃል ብስፔንስካ። ቀዳምነት ዝወሃቦ ነቲ ብኡ ቀሪቡ ዘሎ ማለት እዩ። ሕጂ ስለዚ እዚ በዓል ብጫ ማኪና ንክሓልፍ ቀዳምነት ይወሃቦ ማለት እዩ። ኦኬ፣ ኣብ ትራፊክ ክትዝውር ከለኻ ሆገር ሬግለር ዝበሃል ኣሎ። ሆገር ሬግለር ማለት ከምዚ ትርእይዎ ዘለኹም ኣብዚ ማለት እዩ። ዝኾነ ዓይነት ሴማፎሮ ምስ ዘይህሉ፣ ዝኾነ ዓይነት ምልክት ሓበሬታ ምስ ዘይህሉ እንታይ ክንጥቀም ንግደድ? ሆገር ሬግለር ይበሃል ማለት እዩ። ስለዚ ንየማንካ ዘሎ እዚ ክትህቦ ኣለካ። ሆገር ሬግለር ማለት ንየማንካ ዘሎ ክትገድፈሉ ኣለካ። እቲ ንዓኻ ብየማኑ ዘለኻ ድማ ንዓኻ ይገድፈልካ። ስለዚ ንስኻ ንየማንካ ዘሎ ትሕሉ ማለት እዩ፣ ቦታ ትገድፈሉ። እዚ ድማ ሆገር ሬግለር ይበሃል ማለት እዩ። እምበኣርከስ የሕዋት፣ ለማዓንቲ ናባኹም ከብሎም እየ ዝበልክዎም በዛ ዓቕመይ ናባኹም ኣቢለ ኣለኹም። ኣብ ካልእ ትሕዝቶ ክሳብ ንራኸብ፣ ኣብዚ ዘለኹሞ ሰላምን ጥዕናን ይምነየልኩም። ሓውኹም ሳሚ እየ። ነዛ ደሊና ቲቪ ኣብ ዩቱብ ኣቲኹም ፎሎ ወይ ሳብስክራይብ፣ ላይክ ግበሩልና። ዝኾነ ርእይቶ ወይ ሓበሬታ ምስ ዝህልወኩም ኣብ ታሕቲ ኮመንት ጸሓፉልና። ንሕቶኹም ክንምልስ ድማ ድልዋት ኣለና። ሰናይ ወሰናይ፣ ሰላም ንዓኹም።